መርሓባ የሕዋተይ፣ ኣብ ዘዘለኹሞ ሰላም ክትህልውለይ ተስፋ ይገብር። ቅድሚ ሕጂ ኣብ ዝተፈላለየ ላይፍ ቪድዮ ከማን ተዛሪበሉ ነይረ። እዚ ኸኣ እንታይ እዩ? ሳውና፣ ቴርማል ባድ ወይ ስቲም ሩም ዝበሃሉ እንግሊዝ። እዚ ኸኣ ብጣዕሚ ብጣዕሚ ጠቓሚ እዩ ይብሎ። ኣብ ክረምቲ ብሕልፊ፣ ኣብ ሓጋይ ከማን ጽቡቕ እዩ። ግን ብዝያዳ ኸኣ ኣብ ክረምቲ እቲኦም በዓል ስካንዲኔቭያ ገለ ትቕመጡ እኳ ብዝያዳ ትፈልጥዎ ትኾኑ። ሓደ ትራዲሽን ናቶም ስለ ዝኾነ። ግን እቲኦም ኣብ ካልእ ዓዲ ዘለኹም ከኣኒ ትፈልጥዎ ትኾኑ፣ ግን ኣይትኸድዎን ትኾኑ። ኣነ ከም ቲፕ ወይ ከም ጠቓሚ ዝብሎ ወይ ፈትንዎ ክብለኩም ደስ ይብለኒ። ይፈልጥ እየ፣ ልሙድ ኣይኮነን ኣብ ዓድና መስለኒ ከምቲ ዝርድኣኒ። ግን ብሕልፊ ኣብዚ ዊንተር እንድሕር ተጸሊእካ ኣሎ ወይ ቀልጢፍካ 10 ግዜ ሰዓል ትሓምም ኮንካ፣ ወይ ከቢድ ስራሕ ትሰርሕ እንድሕር ኮንካ፣ ናይ እንታይ ዝበሃል ናይ እዚ ከቢድ ስራሕ ትሰርሕ ኮንካ፣ ጠቓሚ እዩ። ወይ ጃስት ዊንተር ብሉስ ኣለካ። ዊንተር ብሉስ ማለት ከኣ ከምዚ ጸቕጢ፣ ዊንተር ጸቕጢ ምሽ ይገብረልና እዩ። ኣብ ከምኡ እንድሕር ከይድካ ብጣዕሚ ጽቡቕ እዩ። ፍሬሽ ኮንካ ኢኻ ትወጽእ፣ ኤንድ ከምዚ ሪላክስ ኮንካ ኢኻ ትወጽእ። ስለዚ ብዙሕ ግዜ ኣብ ላይፍ ብዝኾነ ኣጋጣሚ ጠቒሰዮ ነይረ እንደ ብዙሓት ከኣ ዘይፈልጥዎ ነይሮም ማለት እዩ። እቲ ላይፍ እንታይ ማለት እዩ፣ እንታይ እዩ ገለ፣ ኣብ ነናትኩም ዓዲ ክትሓቱ ትኽእሉ ኢኹም። ኣብ ጉግል እቲ ከባቢ ዓድኹም ዘሎ ዳርጋ ኣብ ዝኾነ ከተማ ኣሎ። ብዙሕ ግዜ ከማን ኣብ ፊትነስ፣ ኣብ ጂም ክትረኽብዎ ኢኹም። ግን እቲ ዝበለጸ ካብ እቲ ናይ ፊትነስ ወይ ናይ ጂም ትኸደሉ ጥራይ ኤክስትራ ኣሎ ናይ ከምኡ ቦታ። ቁሩብ ክብር ዝበለ እዩ፣ ግን ኢትስ ኦኬ ማለት ስኒ፣ ሳምታይምስ ናብኡ ምኽያድ ኣብ ከክልተ ሰሙን ዲኻ፣ ኣብ ወርሒ ዲኻ ወይ ኣብ ሰሙን ዲኻ ከከም ዓቕምኻ ማለት እዩ። ድማ ከኣ ኣነ እንድሕር ቀጻሊ ትኸይድ ኮንካ ከምዚ ካርታ ናይ ነዊሕ ክትሓቶም ትኽእል ኢኻ ማለት ዝተፈላለየ ኦፈር ኣለዎም። እሱታት ክትሓትት ትኽእል ኢኻ እንድሕር ይሰማማዓካ ኮይኑ። ከምኡ ክብል ከለኹ ግን ንኹሉ ሰብ ይሰማምዖ ማለት ኣይኮን። ንዓይ ብጣዕሚ፣ ኣነ ብጣዕሚ እየ ዝፈትዎ፣ ግን ገሊኡ ሰብ ከኣ ኣሎ፣ ስቲም ሩም እንድሕር ኣትዩ ዓቕሉ ዝጸቦ። ስለዚ እዚ ባዕልኹም ፈትሽዎ ኢኹም፣ ቀስ ኢልኩም ከኣ ጀምርዎ። ማለትስ ነዊሕ ኣብኡ ኮፍ ኣይትበሉ፣ ወይ ድማ ቅድሚኡ ኣንብቡ፣ እንታይ እንታይ እዩ ኣገዳሲ፣ እንታይ ክፈልጥ ኣለኒ። ብርከ ወይ ከምዚ ናይ ልቢ ሕማም እንድሕር ኣለካ ከማን ክትጥንቀቕ ኣለካ። ኦፍ ኮርስ ማለትስ ንኹሉ ሰብ ጠቓሚ እዩ ክብል ከኣ ኣይክእልን እየ። ንዓይ ኣነስ ብጣዕሚ እየ ኢንጆይ ዝገብሮ። ግን ምፍታኑ ጽቡቕ እዩ እንድሕር ዘይትፈልጥዎ ኮንኩም በሃሊት እየ። ብርከ ብሕልፊ ኣብ ዊንተር፣ ቶታሊ ሓንጎልካ ከማን ሪፍሬሽ እዩ ዝገብረልካ። በቃ፣ ሪላክስ ኮንካ ኢኻ ትወጽእ። ብጣዕሚ ቅያር ኢኻ ትርኢ ብሓጺሩ። ዝኾነ ስትረስ ወይ ሕርቁርቆት ዝነበረካ ኩሉ እዩ ዘረስዓካ ኮይኑ እዩ ዝስምዓኒ ማለት እዩ። እቲ ኤፌክት ናቱ ስኒ ብጣዕሚ ብርቱዕ እዩ። ብዘይ ምኽንያት ከኣ ኣይኮነን ኣብዚ በዓል ስካንዲኔቭያ ከም ባህሎም ዝኾነ፣ በርኪ ኣብ ግዜ ቁሪ ስኒ እቲ ጸሓይ ገለ ስለ ዘይብልና፣ ጸቕጢ ይገብረልካ እዩ። እዚ ንፋስ ድዩ፣ እዚ ቁሪ ድዩ፣ እዚ ጸቕጢ ኣለዎ እዚ ዓዲ ማለት እዩ ብሓጺሩ፣ ወይ እቲ መነባብሮ ምሽ ኣለኩም። ስለዚ ፈትንዎ ክብለኩም ይደሊ። እቲኦም ዘይትፈልጥዎ በይንኹም ዲኹም፣ ምስ ካልኣይኩም ዲኹም፣ ፋሚሊ ኮንኩም ዲኹም፣ ፈትንዎ። ምፍታን ጽቡቕ እዩ። ዝኾነ ሕቶ ዘለኩም ናቱ ኸኣ ኣብኡ ሕደጉለይ። ኤንድ ኣብ ዩቱብ ትሓድግዎ፣ the best thing ኣብ ዩቱብ ትሓድግዎ። ብርከ ብዝያዳ ኣብኡ ሽዑ ፊልተር ክገብሮ ይኽእል እየ ብቐሊሉ። ብዝሒ ናይቲ ሕቶ ወይ ተገዳስነት ናትኩም ከኣ፣ ቪድዮ ናይ ከምኡ ፉሊ እንታይ እንታይ ማለት እቲ ሩል ናቱ ከማን ማለት ኣሎ፣ ብዙሕ ሩል እዩ ዘሎ። እንታይ እንታይ ክትጥንቀቕ ኣለካ፣ እንታይ ክትገብር ኣለካ፣ እኹል ማይ ከኣ ክትሰቲ ኣለካ። ኦፍ ኮርስ ናብኡ ክትከይድ ከለኻ ኣሎ መቸም ኣገዳሲ ነጥብታት፣ ወይ ድማ ባዕልኹም ፈትሽዎም። እንድሕር ጭራሽ ተመክሮ ዘይብልካ እንታይ እንታይ ክገብር ኣለኒ ቅድሚኡን ድሕሪኡን ኢልካ፣ ብጣዕሚ ጠቓሚ ይብሎ። ካብ ከኒና ዶ ካብ ገለ ምሽ ኣለኩም፣ ከምዚ ብሕልፊ ሰዓል ቀልጢፍካ ከይትሓምም፣ ካብ ብዙሕ ስኒ እቲ ናትካ ኢሙን ሲስተም ከማን የበርትዖ እዩ። ሶ፣ ኣብ ክረምቲ ከኣኒ ጸሓይ ስለ ዘየለ፣ ብዘይ ብእኡ ቪታሚን ዲ የድልየና እዩ። ኣብ ካልእ ቪድዮታት ክንደይ ሻብ ጠቒሰዮ ኣለኹ። ካልእ ከኣኒ እቲ ዘድልየኩም ፈትሽ ኢኹም። ግን ንእምሮና ኸማን፣ ንነብስና ጥራይ ዘይኮነስ ንእምሮና ኸማን ብጣዕሚ ጠቓሚ እዩ። ብሕልፊ እቲኦም ጸቕጢ ዝስምዓኩም፣ ፈትንዎ፣ ፈትንዎ። ኣይ ሆፕ ከዓ ክጠቕመኩም። ከምዚ ዝበልኩኹም ግን ገሊኡ ሰብ ደስ ኣይብሎን እዩ፣ ማለት ኣይሰማምዖን እዩ። ከምዚ ኣብቲ ሃሩር ቦታ እንድዩ፣ ከምዚ ስቲም ሩም ዓቕሉ ዝጸቦ ኣሎ፣ ዝተፈላለየ ጠባይ ኣሎ ከምኡ ከዓ። ስለዚ፣ ምፍታን ግን ጽቡቕ እዩ። ድማ ዝተፈላለየ ከዓ ኣሎ። ናይ 90 ዲግሪ ኣሎ፣ ናይ 50 ክሳብ 60 ኣሎ፣ ናይ ዝተፈላለየ ኣሎ። እቲ ንዓኻ ዝስምዓካ፣ ንገረና ኢኻ። ኣዞ ፈትሽ ኢኻ ማለተይ። ብዮ ሳውና ዝበሃል ኣሎ፣ ከምዚ እሱ ሕጂ፣ ወይ ድማ ከምዚ ሃፋ ጥራይ ዘለዎ ኣሎ። ብጣዕሚ ዝተፈላለየ እዩ ዘሎ። ብሕልፊ ኣብቲ ዓቢ ቦታ እንድሕር ከይድካ፣ ቴርማል ባድ፣ ሳውና፣ ላንድሻፍት፣ ያ፣ እንድሕር ከይድካ፣ ዝተፈላለየ ቦታታት ዝተፈላለየ ኣማራጭ ኣለካ ማለት እዩ። ድሕሪኡ ከዓ ማሳጅ ገለ እንድሕር ወሲድካ ከዓ ዝበለጸ፣ ሶ ብዙሕ ነገር ኣሎ። ኤኒወይ፣ እዚ ግን፣ ንባዕለይ ሎም ምሸት ስለ ዝነበርኩ እየ እስከ ክነግሮም ኢለ፣ ቅድሚ ሕጂ ከማን ኣብ ክንደይ ቪድዮ ኢለ፣ ወይ ድማ እዚ ኩሉ እንድሕር ዘይጠቐመካ ከዓ ብጣዕሚ ጽቡቕ ዝብሎ ከዓ እቲኦም ከምኡ ዘይሰማምዖም፣ ናይ ልቢ ሕማም ድዩ ዘለካ ወይ ጭራሽ ብነብስኻ ከዓ እንድሕር ዘይሰማምዓካ ኮይኑ ከም ኣልተርናቲቭ ኣነ ዝብሎ ከዓኒ፣ ምሕምባስ። ምሕምባስ ከማን ብጣዕሚ፣ ብጣዕሚ ንኹሉ ጽቡቕ እዩ። ንነብስኻ፣ ንዕጽምትኻ፣ እንድሕር ንኣብነት ክብዲ ኣለካ ናይ ነብሲ፣ እንድሕር ወይ ጥንሲ ከማን ንጽቡቕ እዩ ብጣዕሚ። ፐርከ እቲ ነቲ ዕጽምትኻ ስኒ፣ ምሕምባስ፣ ክስታይ ኣይገብሮን እዩ። እዚ፣ ክስታይ በላስትን ኣይገብሮን እዩ። እንታይ ዝበሃል ነቲ ዕጽምትኻ ጽቡቕ እዩ ማለት እዩ። ብሓጺሩ ግጅፍ ብሕልፊ እንድሕር ኣለካ ነዊሕ ክትዛወር እንድሕር ዘይትኽእል ኮይንካ ምሕምባስ፣ ከዓኒ፣ ያ፣ ብዙሕ ኤነርጂኻ ትውድእ፣ ብዙሕ ሓይሊ እዩ ዘድልዮ ምሕምባስ። ንዕጽምትኻ ከዓኒ ኣይከብዶን እዩ ነብስኻ ማለት እዩ ብሓጺሩ። ሶ፣ und ሪፍሬሽ ከዓ ይገብረካ። ንሓንጎልካ ከማን ከም ቴራፒ እዩ ዝብሎ ኣነ ምሕምባስ። ያ፣ ቀዳም ዲና፣ ቀዳም 5 ሰዓት ከይድና ነርና። ብጣዕሚ ፍሬሽ ኮይንካ ኢኻ። እዚ ኩሉ ሓይሊ እንዳወዳእኻ ከማን ፍሬሽ ኮይንካ ኢኻ። እቲ ድቃስካ ከማን ከም ካሊኡ በቃ እቲ ማይ ንባዕሉ ስኒ ጥዕና እዩ። ሶ እሱ ድዩ ወይ በቃ እንድዒ ክስታይ it's different ከም ኣብ ክትጎይ ጥራይ ኣብ ደገ ብሕልፊ ኣብ ግዜ ቁሪ ከዓኒ ብዙሕ ዓይነት ክትንቀሳቐስኒ ኢኻ። እንድሕር ጅም ገለ ዘይትኸይድ ኮይንካ እዚ ከምዚ ኢታት ከም ኣልተርናቲቭ ብጣዕሚ ጽቡቕ እዩ። በርከ ቁሪ ኣሎ ኢልካ ከዓ ኮፍ እንድሕር ኢልካ መሊሱ እዩ ጸቕጢ ዝገብረልካ። እቲ ምሽ ኣለኩም እቲ ምንቅስቓስ ንባዕሉ፣ ብዙሕ ነገር ኣብ ነብስኻ፣ ቅያር ትረኽበሉ ወይ ንሓንጎልካ ከማን፣ ጽቡቕ እዩ ይብሎ ማለት እዩ። ንድቃስካ ከዓኒ። ሶ እቲ ምንቅስቓስ ስኒ፣ ከም ያ፣ ኣገዳሲ እዩ ብሓጺሩ። ማለት፣ እንድሕር ከምኡ ልምዲ እንድሕር ዘይብልካስ ከምኡ ልምዲ ክህልወካ ክትቅይሮ ክትፍትን ኣለካ። ረጒድ ዲኻ፣ ቀጢን ዲኻ፣ ብዘየገድስ፣ by the way፣ ማለት ስፖርት ንክትቀጥን ጥራይ ኢልካ ኣይኮንካን ትገብሮ። ያ፣ ንናትካ ማይንድ፣ ንሓንጎልካ ከማን፣ ንናትካ ባላንስ፣ ብጣዕሚ ኣገዳሲ እዩ። And፣ እዚ፣ ኣብ ዊንተር ግዜ ከዓ እዚ ካብ ዊንተር ብሉዝ ክትወፅእ እንድሕር ኮንካ፣ ክስታይ ብኸምኡ ፈትንዎ፣ ፈትንዎ ክብለኩም ይደሊ። And፣ ያ፣ ከም እንታይ እዚ ሓበሬታ ድዩ ኢንፎርሜሽን ክብሎ ይክእል እየ። እዚ ኩሉ ሰብ ዝፈልጦ ይመስለኒ፣ ግን፣ ክነግረኩም ደስ ይብለኒ። ሳምታይምስ እንዳፈለጥካዮ ዘይትገብሮ ከዓ ስለ ዘሎ እምበር እዚ ጠፊእኩም ኣይኮነን። ኣጋጣሚ ከዓ ኣነ ሎሚ ቅነ ያ ቀዳም ከም ዝበልኩም 5 ሰዓት ነርና ምሕምባስ። ሎሚ ከዓ ኣነ፣ እዚ ክስታይ እዚ፣ ቴርማል ባድ፣ ሽቪምባድ፣ እዚ ኩሉ ኣለዎ ኣብኡ ከማን። ቴርማል ባድ፣ ሽቪምባድ and፣ ሳውና። ሶ፣ እሱ ከዓ ያ ብጣዕሚ ደስ ይብል ማለት እዩ። ኦኬ፣ ዝኾነ ሕቶ ኣብዚ ትፅሕፉ ኣለኹም ገሊኹም፣ ዝኾነ ሕቶ ኣብ ዩቲዩብ ጥራይ እዩ ኢኹም ትሓድጉለይ ፕሊዝ። እዚ ቲክቶክ ያ ዳርጋ ያ ብዙሕ ኣይጥቀመሉን እየ ዘለኹ። And also ኣብቲ ዩቲዩብ ከምቲ ቅድሚ ሕጂ ዝበልኩኹም ፊልተር ክትገብሮ ትኽእል ኢኻ እቲ ሕቶ። ናይ ኩሉ ቪድዮታት ኣርእየኒ ክትብሎ ትኽእል ኢኻ። እቲኣ ሕቶ ምልክት ግን ኣይትረስዕዋ። እንድሕር እቲኣ ሕቶ ምልክት፣ ኣርባዕተ ነጥቢ ጥራይ ጌርካ ብትግርኛ ስለ ዝፀሓፍካዮ ወይ ክልተ ነጥቢ ድዩ እቲ ሕቶ ምልክት ናይ ትግርኛ፣ I don't know። ክረኽቦ ኣይክእልን እየ። እቲኣ ሕቶ ምልክት እንድሕር ጌርካ ግን ኣውቶማቲክሊ እቲኣ ዩቱብ ኣብቲ ውሽጢ ዩቱብ ስቱድዮ ትብል እንድሕር ኣትየ ተርእየኒ እያ። ተረዲኹምኒ? ሶ ኩሉ ሕቶታት ኣርእኒ ይብላ፣ ባዕላ ሽዑ ተርእየኒ። ዩ ኖ፣ ሶ ፕሊዝ ዝኾነ ሕቶ ድሕሪ ሕጂ ካብ መጀመርያ ከምኡ ኢለኩም እንዴ፣ ግን በቲ ናትኩም እየ ዝኸይድ ነይረ ክሳብ ሕጂ። ኣብ ቲክቶክ ጥራይ ኢኹም ትሓድግዎ እዚ ኩሉ ሕቶታት ከማን ቅድሚ ሕጂ። ግን ናይን ኣብ ዩቱብ እንድሕር ዘይገበርካዮ ich kann nichts machen። ሓቂ ሓይሽ ከምኡ ሓደ ያ ክስታይ ማለት እዩ። Und dann ንሪኦ ማለት እዩ ኣብ ዩቱብ ከዓኒ። ከምፆ ድያ ኣየምፆን ከዓ ንሪኦ ማለት እዩ። ብብዝሒ እንድሕር ሓደ ሕቶ መፂኡ ከዓ እየ ዘምፆ ዝኾነ ነገር። ሶ ኣብቲ ዩቱብ ኢኹም ትሓድግዎ። ኣብ ዩቱብ ከዓ እቲ ኣቃጭል ወልዕዋ፣ ክስታይ ኣብዚ እዚ ቲክቶክ ዳርጋ እንዳሓደግክዎ እየ ዝኸይድ ዘለኹ። ከምዚ ትርእይዎ ዘለኹም መወዳእታ ሴፕቴምበር ዝሰራሕኽዋ ቪድዮ ቅድሚ ሕጂ እቲ መወዳእታ ናይ ብሓቂ ላይፍ ዝኣተኽዎ እዩ ከማን። ከምዚ ሕጂ ብስእሊ ገለ ጥራይ ላይፍ ዝኣቱ ኣብዚ ቀረባ ግዜ እቲ ቲክቶክ ጸሊአዮ ሓቂ ሓይሽ። ሶ እቲኣ መወዳእታ ቪድዮ ዝሰራሕኽዋ ብዛዕባ ድራግ እያ ነይራ። ቅድሚ ሕጂ ንእሽተይ ቪድዮ ናይ ካልእ ኣምፅአ ነይረ፣ ሽዑ ናይ ድራግ ቁሩብ ጠቒሰ ነይረ። ብዙሓት ሕቶ ስለ ዝመፅኣኒ ሓንቲ ቪድዮ ሰሪሐ ኣለኹ። ድራግ እንታይ እዩ፣ እንታይ ዓይነት ድራግ ኣሎ፣ ከመይ ጌርና ንደቅና ካብ ከምኡ ያ ክንጥንቀቀሎም ንኽእል ወይ መንእሰያት ክፈልጥዎ ኣገዳሲ ይብሎ። እዚ ከዓ ኣብ ኩሉ ዓዲ ዘለኻ እዩ። ያ und dann ያ ኣብ ዩቱብ ኣሎ ማለት እዩ ኩሉ። ደሓን ክንደይ ኣርእስቲ ከማን ኣሎ፣ ግን እቲኣ ናይ መወዳእታ ጥራይ ሕጂ ዝጠቕሰልኩም ዘለኹ። ያ ዩቱብ ከዓ ክትጅምሩ እንድሕሪ ደሊኹም ዌልካም ክብለኩም ይደሊ። ቢኮዝ እቲ ሕጊ ናቶም ካብ ዝመፅእ ዘሎ ዓመት ብዙሕ ቅየር ኣሎ። And I don't know, maybe ንዓኹም ከማን ዝኾነ ኣርእስቲ እንድሕር ኣለኩም ወይ ጠቓሚ ትብልዎ ወይ ያ ኦፍ ኮርስ ግዜ ውድእ እዩ። ዩቱብ ቀሊል ኣይኮነን፣ ቀሊል ክትብሎ ኣይትኽእልን ኢኻ፣ ግን እንድሕር ተዓዊትካ ከዓ ፅቡቕ ጉዳይ እዩ፣ ፅቡቕ ነገር እዩ። ያ I don't know, ዩቱብ ከዓኒ ክትከፍቱ ትደልዩ እንድሕር ኮንኩም it's the best time to start። ዝበለፀ ግዜ ሕጂ እዩ ኣነ ዝብሎ፣ በርከ እቲ ሕግታት ናቶም ያ ብዙሕ ይቕየር ኣሎ ማለት እዩ። እንድሕር ደሊኹም ኣብ ካልእ ቪድዮ ከምፃልኩም ይኽእል እየ እንታይ እዩ እቲ ቅያር፣ መዓስ ኢኻ ከዓ እንድሕር ጀሚርካዮ ፅቡቕ፣ ወይ በቲ ናተይ ተመክሮ ከማን እቲ ሓደ ክልተ ክብለኩም ይኽእል እየ እንተደሊኹም ማለት እዩ። ግን እቲ ጭቡጥ ሕቶ ማለትስኒ ንፁር ሕቶ እዩ ዘድልየኒ ኩሉ ግዜ። ገለበልና ዘይኮነስ ገለበልና ገለበልና ሕቶ ኣይኮነን። ንፁር ሕቶ እንድሕር ኣለኩም ናይ እቲ ክትሓትዎ ትደልዩ፣ ያ ክትጅምሩ ከተባብዓኩም ይደሊ። ብርከ ነናትና ኣፍልጦ ኣለና፣ ነናትና ክእለት ኣለና። ሶ ክትጅምሩ እንድሕር ደሊኹም ዝበለፀ ግዜ ሕጂ እዩ። And ያ ብዝተፈላለየ ኣርእስቲ ወይ ናትካ ቶፒክ ትፈትዎ፣ ናትካ ሆቢ ወይ ናትካ ፕሮፌሽን፣ ናትካ ዝተምሃርካዮ ማለት እዩ፣ ክትጅምር ስኒ ፅቡቕ ዕድል እዩ ክብል ይደሊ። And ያ እዚ እዩ። ኣብ ዘለኻዮ፣ ኣብ ዝኾነ ሃገር ዘለኻዮ ማለት እዩ። ማለት ኒ ዩቱብ ኢንተርናሽናል ስለ ዝኾነ እዚ ከማን ሃገር ወሳኒ ይኮን ናበያ ዓዲ ኣለኻ። ያ እዚኡ በቃ ደሓን ኣብቲ ዩቱብ ረኣይዎ፣ ኣብቲ ኣቃጭል ወልዕዋ፣ ተገዳስነት እንድሕር ኣለኩም ማለት እዩ። And ኣነ እንታይ ክፍትን እየ፣ እቲ ኣርእስትታት ብዝያዳ ካብቲ ናይ ጀርመን ጥራይ ክወፅእ ይፍትን ኣለኹ። እቲ ከምቲ ቅድሚ ሕጂ ዝበልኩኹም እቲ ምኽንያታት ከዓ ኣብቲ ክንደይ ቪድዮ ኢለዮ ኣለኹ። ቀንዲ ግን ንዓይ ኣገዳሲ እንታይ እዩ? ናትኩም እንታይ እዩ ተገዳስነት ናትኩም? ሓቂ ሓይሽ ብብዙሕ ኣርእስቲ ክዛረብ ይኽእል እየ ኣነ። ሓቂ ሓይሽ ግን ካብቲ ናይ ጀርመን ሲስተም ጥራይ ዶ ናይ ጀርመን ፀገማት ክወፅእ ይደሊ። ያ ብዝተፈላለየ ምኽንያታት ከም ዝበልኩኹም ኣብቲ ቪድዮ ብዙሕ ገሊፀዮ ኣለኹ። ኣብ ዝተፈላለየ ሞር ንኹላትና ክጠቅም ዝኽእል። ሕጂ ንኣብነት እዚኣ መወዳእታ ቪድዮ ዝሰቐልክዋ ብዛዕባ ድራግ እያ። ኣብ ኩሉ ዓለም ኣገዳሲ እዩ፣ ብሕልፊ ኣብዚ ምዕቡል ሃገራት። ድራግ ዘይብሉ ዓዲ የለን ካብዚ ምዕቡል ሃገራት። ዝተፈላለየ ድራግ ከዓኒ እዩ ዘሎ፣ ብዙሕ ዓይነት እዩ ዘሎ። እቲ ኣፍልጦ ክህልወካ ስኒ ብድብድቡ ኣገዳሲ እዩ። ፈርስት ኦፍ ኦል እንታይ ዓይነት ኣሎ፣ ካበይ ዝመፅእ፣ ኣበዮም ዝሸጥዎ፣ ካብ ኩሉ ከዓ ንደቅኻ ክትነግሮም ኣቐዲምካ ማለት ኒ ምውፃእ ከይጀመሩ ወይ ምስ ካልኦት ብዙሕ በይኖም ምርኻብ ከይጀመሩ እንታይ እንታይ ክጥንቀቁ ከም ዘለዎም ክትነግሮም። መወዳእታ ሴፕቴምበር እየ ሰሪሐያ፣ ሕጂ እየ ግን ሰቒለያ። ሶ እቲ መወዳእታ ግዜ ላይፍ ዝኣተኽዎ ማለት እዩ። እቲኣ መወዳእታ መዓልቲ ናይ ሴፕቴምበር ገለ እያ ነይራ። ኤኒወይ ላይፍ ዝኣተኽዎ ማለት እዩ እዚ ቲክቶክ። ኤኒወይ ብሩኽ ምሸት። ታንክ ዩ ክሳብ ሕጂ ምሳይ ምፅናሕኹም። ሰሰናየቱም ነይርኩም። ዝኾነ ሕቶ ኣብ ዩቲዩብ ጥራይ ሕደግዎ ፕሊዝ። ታንክ ዩ እቲኦም ካብ ግዜ ወሲድኩም ዝሰማዕኹምኒ። ይቐኒየለይ። ባይ።